ትራምፕ ወላኳ ድሒሩ ምስ መራሒ ካናዳ ጃሰን ትሩዶ ብቴሌፎን ተዘራሪቡ እቲ ዝጸደቐ ሕጊ ን30 መዓልቲ ጠጠው ክብል እንተገበረ መንግስቲ ካናዳ ግን ተመሳሳሊ ሓያል ግብረ መልሲ ካብ ምውሳድ ዓዲው ዓለን መራሒ ዞባ ኦንታሪዮ ዝኾነ ዳጅፎርድ ኣብ ኩለ ነቁጣታት መሸጣ ኣልኮላዊ መስተ ማለት LCBO ናይ ኣሜሪካ ፍርያት ዝኾነ ኣልኮል ከይሽየጥ ኣዚዙ ድሮውን ኣብ ኩለን ድኻኩን ተኣሊሎ ነዚ ተኸቲሉ መራሒ ዞባ ብሪቲሽ ኮሎምቢያውን ተመሳሳሊ መልእኽቲ ክሕልፍ ከሎ ኣብ መላእ ሃገር ህዝቢ ካናዳ ናይ ኣሜሪካ ፍርያት ንኸይገዝኡን ኣብ ክንዱ ኣብ ውሽጢ ሃገር ዝፈርድ ጥራይ ክዕድጉ ዝጽውዕ ኣዋጅ ኣውጆም ነናይ ኣሜሪካ ትካላት ኣብ ካናዳ ዝነበረ ሽያጥ ዝጸሉ ምንቅስቓስ ብምዃኑ ድማ ኣብ ስጋኣት ይርከባ ቀዳማይ ሚኒስተር ካናዳ እቲ ትራምፕ ዝወሰደ ውሳኔ ንህዝቢ ኣሜሪካ ኣዝዩ ሓደገኛ ምዃኑ ኣብ መግለጺኡ ሓቢሩ ነይሩ ብሰንኪ ዝውሳኔ ሙሳኽ ዋጋታት ነዳድን ኤነርጂን ከምኡውን ናይ መኪና መቀየሪ ኣቑሑትን ሓፃዊንን ክኸብሮም ምዃኑ ኣብርዩ በተመሳሳሊ ሓይሊ ባጤራ ካናዳ ከንቀልቁል ስለ ዝጀመረ ናብራን ኣስቤዛን ካናዳ ከም ዝኸበረ ድሮ ጽልውኡ ክርአ ጀሚሩ Tonight I am announcing Canada will be responding to the US trade action with 25% tariffs against $155 billion worth of American goods. This will include immediate tariffs on $30 billion worth of goods as of Tuesday, followed by further tariffs on $125 billion worth of American products in 21 days' time to allow Canadian companies and supply chains to seek to find alternatives.